እዚ ኤሪትሪያን ሚድያ ኔትወርክ እዩ። ኤሪትሪያን ሚድያ ኔትወርክ ኣብ ትሕቲ ኤምባሲ ሚድያ ኣብ ዩኬ ኤንድ ኣየርላንድ ዝነጥፍ ኮይኑ፣ ሃገራዊ ረብሓ ዘዕላምኡ ኣብ ውሽጥን ወጻእን ብዝርከቡ ኣብ ሶሻል ሚድያ ዝነጥፉ ግዱሳት ሃገራውያን ኤርትራውያን ዝዳሎ እዩ። ካብ ኣእምሮይ ዝጠፍእ ሰሪቱ ናብ ደመይ፣ ብዓወት ወኒኑ መላእ ኣካላተይ። ምኡዝ ፍቕሪ ምሉእ ሓልዮት ንህይወተይ ዓዲልኪ፣ ዘይሕከኽ ዘይንቀል ሓወልቲ ተኺልኪ። ዋይ፣ ኣነ ከመይ ጓዚላቶ ዋይ፣ ሸተት ገበስለ ቃላት። ዋይ፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓደ ኣፍካ ዘየኽድን ኮሜድያን ኢና ከነላልየኩም። እስኪ ምስ ተኸታተልቲ ክትላለ ሃብታም። ሕራይ፣ የቐነለይ ነዚ ዝገበርኩምለይ ዕድመ ኣቐዲመ የመስግን። ሽመይ ሃብታብ ገብረ ኣምላኽ ይበሃል፣ ቅጽል ሽመይ ከኣ ዶቶረ ይበሃል። ጽቡቕ። እንታይ እያ እዛ ዶቶረ? ብኸመይ እያ ለጊባትካ ሃብታብ? ዶቶረ መበለይ ቀደም ኣብዚ ሕጂ ክለብ ደንደን ዝበሃል ዘለዎ ቀደም ኦፊሰርስ ክለብ በሃል ነይረ፣ ኣብኡ ይሰርሕ ነይረ። እዋ። ሕጂ ኦክያለ ጻዕዳ ነይራትኒ፣ ዩኒፎርም ጻዕዳ ነይርኒ። ሕጂ ካብኡ ተበጊሶም እዮም ዶቶረ ኢሎም ኣጥቢቖም ለይዳ። ንጡፍ ከኣ ነይረ ኣብ ስራሕ ከምዚ ኢሎም ይኮነ። ዶክተር መሲልካ? እዋ፣ ሕጂ ዶክተር መሲልካ፣ ዶክተር መሲልካ ኢሎም በቃ። ሕራይ፣ ከመይ ተቐቢልካያ? ኣነ ደኣ ጽቡቕ፣ ምኽንያቱ ኣብ ገዛይ መጺኣትኒ፣ ላዕለዋይ ቤት ትምህርቲ ተማሃርኩ፣ ዩኒቨርሲቲ ኣተኹ። ዋዕ፣ እንታይ ይዛረብ ኣላ? ብነጻ? ብነጻ መጺኣትኒ። ሕጂ ኣነ ብሓንጎፋ ተቐቢለ እምበር። ስጋዕ ሎሚ ዶቶረ ሃብታብ ክብልኒ፣ እዋ። ዶቶረ ክብልኒ ይሕጎስ። ምኽንያቱ ናይ ቀደም ትዝታ ይዝክረኒ። ምሳኻ ለጊባ ትጓዓዝ ኣላ። በቃ። እሞ ዶቶረ እንዳበልና ክንቅጽል ኢና። ጸገም የለን። ንስኻ ሓደ ካብቲ ትፍለየሉ ሙዚቀኛ ነይርካ፣ ምናልባት ኣዝሒልካ ክትከውን ትኽእል። ካልእ ንኻልኢት ብዘይ ምቁራጽ ትስሕቕ ኢኻ። ሳልሳይ ተውህቦ ዘለካ እውን ቴሌፎን ናይ ሞባይላት ብኣእምሮኻ፣ ናይ ሞባይላት ጥራይ ዘይኮነ ዋላ ናይ ገዛ ናይ ኦፊስን ክኸውን ይኽእል፣ ብኣእምሮኻ ናይ ምጽናዕ ተውህቦ ኣሎካ። በታ ቀዳመይቲ ክንጅምር፣ ክራር ሒዝካ እውን ንርእየካ ኣለኹ። ቃኒኻያ ዲኻ? ቃኒያ ኣለኹ። እስኪ ንመዘኻኸሪ ዝኾነ ኣስምዓና። ሕራይ፣ ኣነ ሕጂ እንታይ ዝመስለካ? ቅድም ኣብ 1984 ጭርሕያ ሻውለይ ላጌቶ ትብል ስራሕ ሰሪሐ ነይረ ኣብቲ ግዜ እቲ። ካሴት ኣላትካ? እወ፣ ቅድሚ 36 ዓመት። ሕጂ እቲ ስነ ጥበብ እውን ኣሎ ክሳዕ ሕጂ። ገዲም ድምፃዊ ኢኻ ማለት እዩ፣ ሙዚቀኛ? እወ። ኣይቀጸልካዮን ግን? ኣለኹ። ፍሑኽ እብል ኣለኹ። ንምሳሌ ኣብ 2010 ሰሌዳ ልበይ ትብል ኣልበም ዘርጊሐ ነይረ። እወ። ኣብ 2012 እውን ናበይ ጉያ ጉያ ትብል ኣላ ንጽል ደርፊ። ከምዚታት። ሕጂ እውን ገለ ዝሰራሕኩ ኣሎ፣ ገና ብሕጂ ድወጽእ ኣሎ። ጽቡቕ። እሞ እስኪ መዘኻኸሪ ክኸውን። ሕራይ፣ ካብተን ናይ ቀደም ደርፊ ንመዘኻኸሪ ዝኾን እስኺ ንፍትን። ባዲ ናይ ኣቦታት ተዘክር፣ መሶብ ናይ ኣዴታት ትመስል፣ ጨርሕያ ሻውለይ፣ ብዕበይ ድኻታት ዛመለይ። ታሪኽ ስፍራኺ ጥዑም ዘይንፋስኪ፣ ኣዴታት ኮርታም ቀርጺ ሒዝኪ፣ ሻውል ናይ ኣስመራ ሻውል ከመይ ኣለኺ? ዓይኒ ናይ ኣስመራ ሻውል ከመይ ኣለኺ? ልበይ ሻውለይ ዓይኒ ኣስመራ ልዕሊ ኩሉ ዘመደይ። ዝገርም እዩ ዶክተረ፣ ምናልባት፣ ምስሓል ጥራይ እዩ ዘድልዮ እምበር፣ እዚ ድምፂ እዚ ሒዝካ እዚ ኩሉ ዓመታት፣ ምዝሓልካ ናይ ብሓቂ ዘተሓሳስብ እዩ ዶክተረ። እወ፣ ሕጂ እቲ ስምዒት ኣሎ፣ እቲ ሞያን ኣብ ቦትኡ ኣሎ፣ ግን እቲ ባይታ ኣይተረኽበን ኢልካ። ባይታ ባዕልኻ እንዲኻ ትፈጥሮ ዶክተረ። እወ፣ ሕመቕ እውን ኣሎ። ቁሩብ እቲ ሓቂ ምዝራብ ሓሽቲ ቁሩብ ስንፍ ኢለ። ግን ካብቲ ሞያ ኣለኹ፣ ገና ኣለኹ እኳ ኣይወፀኹን ኣሎ። ብዕቱብ ኣይተታሕዘን። እሞ እዚ ድምፂ እዚ ክትጥቀመሉ ነይሩካ፣ ናይ ብሓቂ ሲ ትጥቀመሉ ኣለካ። ሕጂ እውን እቲ ግዜ ኣይከደን ኣሎ መስለኒ። ያ፣ ከይዱ እምበር ኣይርግናን ኢና። ሕራይ እስከ ተላለ፣ ሽምካ ጥራይ ኢኻ ነጊርካና ዘለኻ። ቁሩብ እስከ ድሕሪ ባይታኻ እንታይ ይመስል? ኣነ ብኣባሻውል ተወሊደ ዓብየ። እዋ፣ ሕጂ፣ መዓስ ክንደይ ግዜ? 1964 ተወሊደ፣ ዳርጋ 56 ይብል ኣለኹ። ናብኡ ገጹ እዩ ወይ? ናብኡ ገጹ እዩ። እዋ። እዚ ኣብቲ ሽምግልና ዳርጋ ገና እዩ። ንብል ንኽእል ኢና። ኣራይ ክተርክብ ኢኻ፣ ምኽንያቱ ድምፅኻ ፅቡቕ ኣሎ እኮ ያረገን ወይ ናይ ዕብየት ምልክት የብሉን። ኣሎ መቸም። እዋ። ከምቲ ኣንተ ክትሰርሐሉ ጥራሕ ክትክእል ኣለካ። ስነ ጥበብ ፃዕሪ እዩ ዝደሊ። ኣበይ ተማሂርካ ትምህርቲ ቁሩብ? ኣይተማሃርኩን፣ ዓይኒ ፀገም ስለ ዘለኒ፣ ዳርጋ ትምህርቲ ብጥቑስ ኣይሓለፍኩን ክብለካ እኽእል እየ። ትፅሕፍ ተንብብ ኢኻ ግን? እወ። ሕጂ ንዓይኒ ፀገም ኣጋጢሙኒ ዋላ ሓንቲ ክገብር ኣይክእልን እየ። ኣይጀመርካን ፈፂምካ ትምህርቲ ዋላ ቀዳማይ? ከም ምጅማር እወ። ግን ምስ ናይ ዓይኒ ፀገም ኣቋሪፀ እየ። ሕጂ ትፅሕፍ ተንብብ ኢኻ? እወ፣ ነይሩ ቀደም፣ ሕጂ ግን የለን። ጸሊም ኦክያለ ጌርካ ርእየካ ኣለኹ። ኩነታት ዓይንኻ ከመይ እዩ ዘሎ ኣብዚ እዋን እዚ? ክሳብ ቅድሚ 3 ዓመት ፅቡቕ እየ ነይረ። ባዕለይ ይኸይድ፣ ባዕለይ ስራሕ ይሰርሕ፣ ገለ ነይረ። ሕጂ ግን እቲ ዓይኒ እንዳደኸመ ከይዱ፣ መቸም ክልቲአን ሕጂ ኣይሪኣን እየን። ተመሪሐ ዝኸይድ ማለት እዩ። ቁሩብ ከ እንታይ ኣሎ? ብርሃን ወይ ኣንፈት? የለን። የለን፣ ኣንፈት ዝበሃል የለን። ካብ ናይ ኣእምሮ ስውርነት የድሕነና እምበር ናይ ዓይኒ ዘይምህላው ዘይኮነ፣ ሕጂ እቲ ኣእምሮ ምህላው እዩ እቲ ቀንዲ ኣገዳሲ እሞ በዚ ኣጋጣሚ እዚ ኣኻሎ ንምነየልካ። ሕራይ፣ ተመርዒኻ ዲኻ ዶክተረ? እወ፣ ተመርዐ ብክልተ ቆልዑ። ብክልተ ቆልዑ። ጽቡቕ። እዚ ናይ ስነ ጥበብ ሞያ መዓስ ኢኻ ጀሚርካዮ? ብኸመይ እዩ ክሰርጸካ ጀሚሩ? ስነ ጥበብ ክበሃል ከሎ እቲ ሞያ፣ ሓደ ተውህቦ ክህልወካ ኣለዎ። ካልኣይ ከዓ ኢንተረስት፣ ድሌት፣ ተገዳስነት ኣብ ሙዚቃ ተገይርካ ወላ ሓንቲ ዝኽልክለካ የብልካ። ግን እቲ ቀንዲ ስምዒት ክህልወካ ኣሎ። ሕጂ ኣነ ካብ ብቆልዓይ፣ ናይ ሙዚቃ ስምዒት ነይሩኒ። እዋ። ሬድዮ ክሰምዕ ከለኹ ሙዚቃ ብኡ ብስርዓት እየ ዝምሰጥ ነይረ። ሕጂ ካብኡ እቲ ሞያ ካብቲ ቁልዕነትና ኣትሒዘ ኩሉ ስነ ጥበብ ከም ዝገልጾስ ካብ ቁልዕነት እዩ እቲ ሙዚቃ ኣብ ደመይ ሰሪጹ ክሳዕ ሕጂ ኣይወፅን ኢልዋ። ግሉኮስ ጌርካ ተበልካ እውን ኣይወፀካን ኢሎም። ክራር መዓስ ኢኻ ክተናኽፋ ጀሚርካ ወይ ክትላለያ? ክራር ኣብ 1990 እየ ለሚድያ። ኣሃ፣ እሞ እቲ ደራፋይ ክትኮን ከለኻስ ክራር ኣይትሃርምን ነርካ? ሃረምኩ። ሽዑ እዚ ድምፃዊ ምናልባት ፈልጦ ትኾኑ ብርሃነ ሃይለ ዝበሃል እሱ እዩ ሃሪሙለይ እታ ክራር። እዋ። ሙዚቃ ጀሚረ። እምበር ክራር፣ እዋ። ቪቶሪዮ ቡሲ መንግስተ ሰማይ ወርሶ ቪቶሪዮ ቡሲ ምሂሩኒ። ክራር ምሂሩካ? እዋ፣ ቪቶሪዮ ቡሲ ተርእዩኒ እታ ክራር ቀኒታ። እዋ። በቃ ሽዓ ኣይተመለስኩን ብኣ ገይረ ማለት ርክብ ነርና፣ ዕርክነት ነርና ምስ ቪቶሪዮ። እዋ። ብኣ ቀፂለያ፣ ቀፂለያ በቃ። ሕጂ ኦልሞስት 30 ዓመት ኮይኑ ኣሎ ማለት እዩ። ሕጂ ቀጻሊ ዶ ትሕዛ ክራር? ዋ፣ መዓልታዊ ድሕዛ ክራር። ዋ፣ ከይሃርም እኳ ኣይውዕልን እያ ክራር። ክንደይ ገይራ ኣላ ምሳኻ እዚኣ? ሕጂ ሲ እዚኣ ሻውዐይቲ እያ እዛ ክራር እዚኣ። ኣሃ፣ ሻብዐይቲ። ሻውዐይቲ ክራር እያ። ክንደይ ክራር ፈሪሰን፣ ክንደይ ክራር ተሴረን ገለ። ሕጂ እዚኣ ግን ጽቡቅ ገይረ መቓንያኣ ገለ መለ ገይረ ጽቡቅ ገይረ ሒዘ ኣለኹ። ክንደይ ዝኸውን ደርፍታት ኣለካ ናትካ? ናተይ እታ ናይ 1984 ዝበልካ ኣልበም ምልእቲ እያ። እዋ፣ ካሴት። ምልእቲ ካሴት። ክንደይ ደርፍታት ኣለዋ? 10። 10 ደርፍታት። እስኪ ገለ ጠቃቅሰና፣ ኣንተ እኳ ጅምር ኣቢልካ ነርካ። እዋ፣ ሕጂ ካብቲ ደርፍታት ሕጂ፣ ብቀዳማይ ደረጃ ጭርሒ ሻውለይ፣ ላጌቶ፣ ኩናት ዝፍቕርኺ፣ ብፍቕራ ዝኣክል፣ ግደፊ፣ ወዘተ ወዘተ ማለት ኣለዉ። ብዙሕ 10 ደርፊ። ናትካ ድዩ እቲ ግጥሚ፣ እቲ ዜማ? ዜማ ብምሉእ ናተይ እዩ። እዋ። ግጥሚ ግን ያዕቆብ ብስራት ዝበሃል ንየማነ ባርያ ሓወቡኡ እዩ። እዋ። እሱ ሓጊዙኒ። ሓሙሽተ ደርፊ፣ ሓሙሽተ ግጥሚ ናቱ፣ ሓሙሽተ ግጥሚ ናተይ ገይረ፣ እታ ኣልበም ተሰሪሓ ማለት እዩ። እታ ካሴት፣ ኣብቲ ግዜ እቲ ካሴት እዩ ዝበሃል ነይሩ። ላጌቶ ኢልካኒ። እዋ፣ እዋ፣ ላጌቶ፣ እዋ። እዋ። ብኸመይ ኢኻ ደሪፍካላ ንዓ? ስለምንታይ ኢኻ ደሪፍካላ? ኣብኡ እንታይ መስለካ፣ እታ ዋንኡ ሳባ ኣብርሃም፣ እቲ ኣጋጣሚ፣ ሓፍትኻ ኮይና ጽኒሓ ማለት እዩ። ኣጋጣሚ ካብ መጻኻ ሰሚሩ ሓፍተይ እያ፣ ማለት እዩ። እዋ፣ እዋ፣ ስለዚ እሳ ጽቡቅ ኣደያ፣ ግን፣ እዋ። እሳ ኸዓ ሓወይ ማለት እዩ። እዋ፣ ነዊሕ ኢና ካብ ንፋለጥ ብምኽንያት እዚ ትብሎ ዘለኻ ስራሕ። እዋ። እቲ ርክብናስ ናብ ቤተሰብ ዓይነት ደረጃ ዝኸደ እዩ። ናይ ብሓቂ ኣደይ እያ ንዓይ ከም ውላዳ ገይራ ኣዕብያትኒ ንዓይ። ተንከባኺባ ኣዕብያትኒ። ሕጂ ባር ከፊታ ነይራ፣ ተዓጽዩ ነይሩ እቲ ላጌቶ ብ75 ምስ ተዓጸወ። እወ። ድሓር ድሕሪ ገለ ዓመታት ተኸፊቱ። ሕጂ ላጌቶ ተባሂላ ትጽዋዕ። ሕጂ ሰብ ከኣ ብላጌቶ እዩ ዝፈልጣ። ሕጂ ኣብቲ ግዜ እቲ እንታይ ነይሩ? ናይ ጎደናታት፣ ናይ ባራት፣ ናይ ገለ ሽም ምቅያር ነይሩ ኣብ ስርዓት ደርግ ማለት እዩ። እወ። ሕጂ ሲኔማታት፣ ሲኔማ ኢትዮጵያ፣ ሲኔማ ኣዲስ ኣበባ፣ ሲኔማ ገለ፣ ሲኔማ ጣና ገለ ኢሎም ኩሉ ቀያይሮማ። እወ። ሕጂ ነታ ላጌቶ ኸኣ ባሕሪ ኢሎማ። ሰብ ብላጌቶ እዩ ዝፈልጣ፣ ባሕሪ ኢሎማ። ድሓር እቲ ባሕሪ ባሕርና እዩ ዋላ ሓንቲ። ባሕሪ እያ ኢሎማ። እወ፣ ባሕሪ እያ። እንታይ ባሕሪ እያ? በቃ፣ እዚኣስ ክደርፊ ከብለላ ኣለኒ፣ ነታ ጭርሕያ ሸወለ ካልኣይቲ ትኾና ኢለ፣ ዜማ ሰ ኢለ ኣብቱ እንዳስራሕኩ ዜማ ይመጸለይ ገለ። ሕጂ ናይዚኣ ግጥሚ ያዕቆብ ብስራት እዩ ደሪስዋ፣ እታ ግጥሚ። እታ ዜማ ናተይ እያ። ሕጂ ሴንሱር ክንገብር ከለና ሓደ ግርማይ ዝበሃል ነይሩ ሴንሱር፣ ድሓር እንታይ እዚ ናይ ጣልያን እዩ ኢሉኒ። ዋ፣ ጣልያን እንታይ እሞ ዋላ ሓንቲ ላጌቶ ማለት ሲ መሐንበሲ ማለት እዩ። ገለ ገለ ኢለዮ። እዚ ክኾን ኣይክእልን ኢሉኒ። ኣይ፣ ትግራዋይ ነይሩ ሽዑ። እዋ። ደሓን ዝፈልጦ ስለ ዝነበርኩን፣ ደሓን ድላይካ ግበራ ገለ ኢለዮ። ደሓን እንታይ እሞ ንስኻ እንዲኻ እሞ ኢሉ ጣዕጣዕ ኣቢሉ ሸለል ኢሉ ሕሊፍዋ። በዓል ሽዑ ዝነበሩ ስዩም ክብሮም፣ መንግስተ ሰማይ ወርሶ፣ ጋዜጠኛ ስዩም ክብሮም ነይሩ፣ ኣሚነ ሃይለ ነይሩ። ንሳቶም እዮም ሴንሱር ዝገብሩ ነይሮም። እዋ። ንሳቶም ስቕ ኢሎም ኣሕሊፎም ዋላ ሓንቲ። እስኪ ንመዘኻኸሪ እስከ ኣስምዓና እዛ ላጌቶ። ላጌቱ፣ እዛ ገፋ ቦታ፣ ላጌቱ፣ ጥዕምቲ ቦታ፣ ላጌቱ፣ ገፋ ቦታ፣ ኣኻኻይ ዘይብላ መሰታ። ላጌቶ ኪዝክራ፣ እዛ ኖባ ስፍራ፣ መገዲ ቤት ገርጊሽ፣ ኣፍ ደገ ኣስመራ፣ ጥዕምቲ ቦታ፣ ሰላማዊ ስፍራ፣ ጥዕምቲ ቦታ፣ ሰላማዊ ስፍራ። ላጌቱ፣ እዛ ገፋሕ ቦታ፣ ኣኻኻይ፣ እዛ ጥዕምቲ ቦታ፣ ላጌቱ፣ እዛ ገፋሕ ቦታ፣ ኣኻኻይ፣ ዘይብላ መሰታ። ጽቡቕ፣ ጽቡቕ። ኣብ ኢድካ ዘሎ ወርቂ ዳርጋ ጨርቂ እዩ ዝበሃል። እዚ ድምፂ እዚ ሒዝካ ዶክተረ ሕጂ እውን ክትሓስበሉ ተቐዳደም እዚ ዕድመኻ ከተርክብ ኢኻ እውን። ስለዚ ክትጥቀመሉ፣ በዚ ኣጋጣሚ ከነዘኻኸረካ ንፈቱ። እወ፣ ሕጂ እቲ ናይ ቀደም ደርፊ፣ ሕጂ ነዚ ደርፊ እዚ ክምላእ ከሎ ሲ፣ እቲ ድምፂ ዋላ ሓንቲ ከም ዝብለካ ኩሉ ግዜ ተኸራር ስለ ዘላ ሲ፣ እቲ ደርፊ እውን ኣሎ። እወ። ለኸ ትብል ኩሉ ግዜ መዓልታዊ ተኸራር ተላስ ግድን እታ ደርፊ ኣላ። ሕጂ ገለ ገለ ብዙሕ እኳ ጽዑቕ ትሬኒንግ እንተዘይገበርኩ፣ ገለ ገለ ብገዛይ ከም ዝንጋዕ ስለ ዝጥቀመሉ፣ እወ። ምናልባት ናቱ ክኸውን ይኽእል እዩ ይብል ኣነ። ኣብታ ሓንቲ ካሴት ደው ኢልካ ማለት እዩ። ድሕሪኡ እንታይ ኢኻ ኢልካኒ? ክሊፕ። ድሕሪኡ ኣብ 2001፣ ሃገራዊት ነይራ፣ ፍቕራ ዘይምኖ ሓለፋ ፍቕሪ ኣደ ትብል፣ ትሽዓተ ብሄር ገለ ትብል እያ። ሕጂ እኳ ብዙሕ ኮነ ቢልያ፣ ብዙሕ እሳ እንዳ ዜና ምስ ሃብኮም ኣብ ቻናል ቱ ኩሉ ግዜ ትረአ ነይራ፣ የምጽዋ ነይሮም ኣብ ቴሌቪዥን። እስከ ንመዘኻኸሪ ቁሩብ ኣስምዓና። ዘይምኖ ሓለፋ ፍቕሪ ኣደ፣ ሎሚ ዘይኮነስ ታኻይ ቅድም ዝተለምደ፣ ትሽዓተ ብሄር ሓደ እዩ ልብና፣ ሓደ ዝሓሳብና። ሕራይ ዶክተረ፣ ብድሕሪኡ ኸ እንታይ ገበርካ? ዝያዳ እታ ናይ መወዳእታኻ? ኖ፣ ኖ፣ ኣላ። ብድሕሪኡ እታ ዝብለካ ዘሎ ብ2010 ከ ሴሌዳ ልበይ ትብል ኣልበም ዘርጊሐ ነይረ። ክንደይ ደርፊ ዝሓዘት ኣልበም? ሸሞንተ ደርፊ ዝሓዘ፣ ትሽዓተ ደርፊ፣ ምሳይ ከኣ ሓንቲ ገነት ተኽላይ ትበሃል፣ ምስኣ ክልተ ደርፊ ነይረና። ሕጂ ሸሞንተ ናተይ፣ ክልተ ናታ፣ 10 ጠቕሊልና ኣውፂና ነርና፣ 2010 ማለት እዩ። ካብ ኣእምሮይ ዝጠፍእ ሰሪጹ ናብ ደመይ፣ ብዓወት ወኒኑ መላእ ኣካላተይ። ምኡዝ ፍቕሪ ምሉእ ሓልዮት ንህይወተይ ዓዲልኪ። ዘይሕከኽ ዘይንቀል ሓወልቲ ተኺልኪ። ሰሌዳ ልበይ ስምኪ መሊኡ፣ ቀልበይ ተሓዚኡ፣ ወትሩ እዩ ዝማርኽ መልክዕ ቁመናኺ፣ ግዜ እምበር ወሲድኪ ክትስሕቢ መልክኺ። ምልዛብ ትርጉማሙ ፍቕሪ፣ ህድእ ኢልካ ይሓይሽ ምኽሪ፣ ምፍልላይ ሕማቕ ነውሪ፣ ልበይ ግበሪ። ፍቕሪ ናተይ ኢኺ የብልክን መዘና። ዕምባባ ሽሻን መልክዕቲ ሚሌና፣ ስጋታ ይሕደርኪ ኣኻይ፣ ዘለኣለም ብሓደ ናብራና። ደጋፊት የዋሃት ፍጥረት፣ ዘምራን ራህዋ ቅሳነት፣ ሰላም ንኽዕወት። ውርወር ዝውርውር ኣይትበል ዓይነይ፣ ኣይትበል ዓይነይ፣ ዓቕሊ ግበሪ። ዘውርወር ዝውርውር ኣይትበል ዓይነይ፣ ኣይትበል ዓይነይ፣ ዓቕሊ ግበሪ። ንምንታይ ኢለ ሓንቲ ፍቕሪ ኢለ እንደ ኣሚነ፣ ገዳማይ ኮይና እንደ መኒነ፣ ብጀካኣ ዝፈልጦ ዘይብለይ፣ ካሊእ ማልእ ኣይትደርብለይ፣ ይብል ኣሎ ልበይ። ተደሪራ ንስዩ ትንቢተይ፣ ፍረይና ርኢኽኒ በኹሪ ናይ ትምኒተይ። እዚ እኮ ነይሩ ውጽኢት ናይ ፍቕሪ፣ ልዕልቲ ተስፋና ብሕታዊት ልበይ። ኣብ 2012 ከኣ፣ ንጽል ከኣ ሰሪሐ ነይረ። ናበይ ጉያ ጉያ ትብል። እሞ ዶክተረ፣ በዚ ኣጋጣሚ እንተቐጸልካዮ ጽቡቕ ነይሩ። እዚ ናብ ካልእ ክንሰገር፣ ንስኻ ሓደ ካብቲ ብፍሉይ ትልለየሉ፣ ንኻልኢት ከየቋረጽካ ኢኻ ትስሕቕ። ሰሓቕካ ቀሊል ነገር ኣይኮነን፣ ከም መድሃኒት እውን ዝቑጸር እዩ። እስኪ ከመይ እዩ? ወደ 18 መሲልና ዘሎ እሱ እኮ። መዓስ ኢኻ ጀሚርካዮ እዚ ንነዊሕ ካልኢታት ከየቋረጽካ ምስሓቕ? ዳርጋ 6 7 ዓመት ይገብር እዩ። እዋ። ሚራ ሕጂ ስኢልካ ምሽ ኣለኹ ምስሓቕ ገለ እናበልካ፣ እውን እንዳማዕበልኩ መፅየ። እዋ፣ ሓንቲ ገርሞን ከማን ሓደ ግዜ ሕጂ ቀልጢፈ ስሒቐ፣ ስሒቐ፣ ሕጂ ሰብ ገለ ምሽ ይብል፣ ኣነ ግን ቀልጢፈ ጣዕ ኣቢል ናብ ዘረባ ክኣቱ ክእል እየ። ዋላ ሓንቲ ፀገም የብለይን ኣነ። እዋ። ወይ፣ ኣነ፣ ከመይ ጓሲላቶ ወይ፣ ሸተት ገበስለካ ኣሎ። ወይ፣ ኣነ፣ ሕጂ ከምዚ እናልኩ ዝኸይደ ማለት እዩ። እወ፣ ካልኢታት እዩ። እወ። መዓስ እዋን ኢኻ እዚ ተዘውትሮ? ክተስሕቕ ኢልካ ዲኻ? ኣጋጣሚታት ድዩ? ኣብ ከመይ ኩነታት ኢኻ ተዘውትሮ? ከምዚ ዋላ ጀምዓ ተኾንና ገለሲ፣ ስኢለ በቃ እንዳዕለልና ከለና ንስሕቕ ገለ፣ ኣነ ይቕጽል፣ ንሳቶም ስቕ ብሉ። ደሓር መልሶም ይስሕቑ፣ ምሳይ ከዓ መልሶም ይቕጽሉ። ኣረ፣ ኣነ ከምዚታት እዩ መቸም እንታይ። ቀሊል ኣይኮነን። ዋላ ሓጺር እውን ክስሕቕ ዘይክእል ሰብ ኣሎ እንድዩ። እዋ። እስኻ ትስሕቕ ከለኻ ንዓኻ ዝሰምዐ እውን ክስሕቕ ከም ዝጸንሐ ሕጅስ ርግጸኛ እየ። እዋ። እስከ ድገመና እስኪ። ሕራይ፣ ሕጂ። ከምዚታት ኣሎ። ጽቡቕ እዩ። ኣራይ፣ ንኽንደይ ካልኢት ትስሓቕ፣ ብዘይ ምቁራጽ? ክሳብ ክንደይ ትበጽሕ? ዋ፣ ኣነ መቸም፣ ሎሚ እታ ሽሙ ደኣ ኮይኑ እምበር፣ ዋላ ክሳብ 5 ደቂቕ ንላዕሊ፣ ካብኡ ንላዕሊ እውን ክገብር እየ። ከይቋረጽካ? ዋላ ሓንቲ፣ እወ፣ ጸገም የብለይ። ኣዋ። ጽቡቕ። መን ይጸልዩካ ወይ፣ ከምኡታት ቅድሚ ሕጂ ዝረኣኻዮ ኣሎ ድዩ? ናተይ ባዕለይ ዘማዕበልክዎ። እዚ መበቆላዊ እዩ። ኦ፣ ዝወረስክዎ ገለስ የብለይ። ካብ ኩስቶ ከምዚ ይገብር ነይሩ ገለ ድብሎ ነገር የብለይ። ባዕለይ ዘማዕበልክዎ። ቁሩብ በዓል መምህር ሰሎሞን ገለ ኸ ከምኡ ገብሩ ከም ዝነበሩ ትሰምዕ ዶ ነርካ? ነፍስሄር። በዓል መምህር ሰሎሞን፣ ምኽንያቱ 40 ንኣሽቱ ቆልዑ ነርና። ጽልዋ ዶ ኣሕዲሩልካ ኸውን ንሱ? 40 ክበሃል ከሎ ገለ፣ ግን ኣነ እቲ ተዋስኦ እምበር፣ እቲ ናይ መምህር ሰሎሞን ሰሓቕ እኳ፣ ብዙሕ ትዝ ኣይብለንን እዩ። ንኣሽቱ ነርና። ኣብቲ ተዋስኦ ጥራሕ እዩ ነይሩ። ክንደይ ጌርካ እዚ ካብ ትጅምሮ እዚ ከም ንክንድዚ ካልኢት ምስሓቕ? እዎ፣ ብጣዕሚ ዳርጋ ልዕሊ 5 6 ዓመት ኣለኒ። ከምዚ ክስታይ ካብ ልዕሊ ከማን ኖረ። እዋ። ግን ኣብ ስኢል ካብ ኖርማል እዩ። ከምዚ ኣብ መድረኽ ወፂኻ ወይ ኣብ እኩብ ህዝቢ ገለስ ክሳዕ ሕጂ ዝገበርኮ ነገር የብለይ። ሕራይ እሞ ዶቶረ፣ ናብቲ ሳልሳይ ክንሰግር፣ ንስኻ፣ ፍሉይ ናይ ቁጽርታት ምሓዝ ብኣእምሮኻ፣ ኣለካ። ነዚ ኸ መኣስ ኢኻ ጀሚርካዮ? እወ፣ እዚ እኮ ምጅማር ዝበሃል ዘይኮነሲ፣ ተውህቦ እዩ ዝበሃል። እቲ ሓንጎልሲ ናይ ሚሞሪ ናይ ምግባር። እወ። ካብ ቀደመይ፣ ካብ ብቆልዓይሲ ኣይርስዕን እየ። ዝኾነ ዝተላእኽኳ ነገር ኣየድግምን እየ። ዝኾነ ንዓ እዛ ግበረና እንዳ ኩስቶ ኸድካ ከምዛ፣ ከምዛ በሎም ገለ ተለና ኣብ ሓንጎለይ ሒዘ ኸይድ ከምዛ፣ ከምዚኣ ኢልኩም ዋላ ኣቦይ ክልእኸኒ ገለ ከምኡ ከም፣ ናይ ተፈጥሮ ኮይኑ ተውህቦ ተፈጥሮ እዩ እቲ ታሽሙ እምበር ከምዚ ተማዕበለ ገለስ ኣይኮነን። ሕጂ ቁጽርታት ናይ ቴሌፎን ሓደ ካብኡ እዩ። እወ፣ እሱ እዩ። ሕጂ ክንደይ ዝኸውን ቁጽርታት ቴሌፎን ናብ ኣእምሮኻ ሰፊሩ ኣሎ? ልዕሊ 150 ይኸውን። ቴሌፎን ናምበር ኣለኒ ኣብ ሓንጎለይ። ሕጂ ጽሒፈ ዘምጽኦ ከሎ ሓደ ኣብዚ በተን ቁጽሪ እንዳረኣኻ ክትሓተኒ ትኽእል ኢኻ። ሕራይ፣ ኣብዚ ብጽሑፍ ኣሎ። ደሓን ሽም ኣቦኦም ገዲፍና ሽሞም ጥራይ ክንገብር። ናይ ጎይትኦም፣ ጎይትኦም ይርኢ ኣለኹ። ጎይትኦም፣ 07214486 እያ። ዝኸበርኩም ተኸታተልቲ፣ ኣነ እቲ ወረቐት ሒዘዮ ዘለኹ፣ ዶክተር ግን ይርእዮ የለን፣ ከይረኣዮ ብኣእምሩ እዩ፣ ዝነግረና ዘሎ። በየነ። በየነ 07151086 ኣላ። ዝገርም እዩ። ኣባዲት? 07262851። ኣቤል? ኣቤል 07506137። ሕራይ፣ ናይ ኣንበሳ፣ ኣንበሳ እዩ ዝብል። ኣንበሳ ጀርባ፣ ኣንበሳ። እዋ። 07175993። ሳምሶን? 07248286። ሰመረ? ሰመረ 133858። ኣዜብ? ኣዜብ 07505011። ናይ ደገ እውን ኣለካ? እዋ። ናይ ደገ እስኪ ናይ ተስፋይ ንኣብነት። ተስፋይ፣ 251-932155433። ዝገርም። ናይ ኪዳን? ኪዳን ሳውን ኢትዮጵያ 00251-912970133። ሕራይ፣ ናይ ፍጹም? ፍጹም ሳውን ናይዚ ዓዲ ኣይኮነትን። 251-914727410። ናይ ተስፋ ሚካኤል ኣሜሪካ። ኣሜሪካ። እዋ። 00415356107። ዝገርም እዩ። ከምዚ ኢልና ምቐጸልና ነርና፣ እዚ እውን ብዙሕ ኣብዚ ስፊርካዮ ኣለኻ፣ ብዝኾነ ዝብለና ዘለኻስ ብግብሪ ረጋጊጽናዮ ኣለና። ከመይ ይሰኣለካ ሕጂ? እቲ ቁጽርታት ድዩ ዝመጸካ ብኣእምሮኻ? ገሊኡ ሰብ፣ ካብ ክልተ ሰለስተ ንላዕሊ እውን ዘይሕዝ ኣሎ፣ በስማት ተዘይኮይኑ። ሕጂ ይሰኣለካ ማለት ድዩ ሕጂ ዶክተረ? እወ፣ ሕጂ፣ ናትካ ሕጂ ኣጋጣሚ ኣይመዝገብኳን እምበር፣ ኣላ ሕጂ ዮናስ እንድሕር ደልየ ኣነ፣ እዋ። ጣዕጣዕ ኣቢለ ኣብኡ ከሎ ብሓንጎለይ ዮናስ ክንደይ ኣብኡ ከሎ ይመጻለይ። ኣብቲ ሞባይልካ ኸ ዝሰፈሩ ኣለዉ ድዮም ወይስ ብኡ ጥራይ እዩ? ኣብ ሞባይል ብዙሕ ኣይሰፍርን እየ፣ ኣብ ሓንጎለይ። ሓንሳእ ምስ ነገሩኻ ዲኻ ብተደጋጋሚ ዲኻ ተጽንዖ? ና፣ ና፣ ሓንሳእ ምስ ነገሩኒ በቃ። ብኸምኡ እየ። ኣብኣ ከላ ትሕዛ? በቃ ኣብኣ ከላ። ሪከርድ ትገብራ ማለት እዩ፣ ትቐርጻ? ኣብኣ ከላ ሪከርድ ትገብራ። መዓስ ኢኻ ኣስተውዒልካሉ እዚ? ካብ ዝገርመካ እዚኣ ኸኣ ቅድሚ ሰለስተ ኣርባዕተ ዓመት እየ ከምዚ ለካ ኣለኒ ኢለስ ከስተውዕል ጀመርኩ። ቅድሚ ሰለስተ ኣርባዕተ ዓመት ኣቢሉ። ዝገርም እዩ ዶክተር፣ ቀሊል ነገር ኣይኮነን። ንኻልኦት ከ ትሕግዘሉ ዶ? ንኣብነት ቁጽሪ ቴሌፎን ዝጠፍኦም? እዋ፣ መቸም ሕጂ እዚ ስራሕና ሕጂ መቸም ኣታ ናይ ክሶ ቴሌፎን ክንደይ ኣብሉኒ፣ ኣብኣ ከለዎ ነግሮም። ናይ ቀረባን ናይ ርሑቕን ኣለዎ ድዩ? ዝኾነ በቃ ዝመጻኒ ሰብ ዝሓተተኒ ይምልሰለይ። ኣነ ዝፈልጦ፣ ዘይፈልጦ እንተኾይነ ይፈልጦን እየ። ምሳሌ እንድሕር ቅድሚ ሕጂ ዘይሃበኒ ናምበሩ ወይ ከዓ ቅድሚ ሕጂ እንድሕር ዘይደወልኩሉ ኣይብሎን እየ። ኣይፈልጣን እየ ዝብሎም። እዋ፣ ገሊኡ ብተደጋጋሚ ምስ ነገርካዮ ዘጽንዖ ኣሎ። ተደጋጋሚ። እዋ። ንስኻ ግን ሓንሳብ ምስ ሰማዕካያ እታ ቁጽሪ በቃ። ተቐሪጻ ኣላ። ኣይትምለስን እያ። ክሳብ ክንደይ ይጠቕመካ ቴሌፎን ኣብ ምድዋል? እዛ እሞ ንዓይ ሓጋዚ እንድዩ። ኣነ ሕጂ ኣብ ሞባይል ካብ ምስ ዘለኒ ጸገም ሕጂ ንዕሮ ኢለ ገለ ገለ ከም ምባል ኣድሒኑኒ። እዋ። በቃ፣ ዋላ ንደገ ክድውል ከለኹ ኣይብልን እየ። ዋላ ጣዕ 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 ቢለ ባዕለይ ይድውል። ስሉጥ እዩ። ስሉጥ በቃ። ቁጽሪ ቴሌፎንካ ሃባ ኢልካ ስጋዕ ትጽሕፍ፣ የለን። ግዜ ጠፊእ የለን። ፍጹም። ዝገርም እዩ። ካልእ እስኪ፣ ዶክተረ፣ ብዘይካ እዚ ንጠቕሶ ዘለና፣ ኣብዚ ቀረባ እዋን እንታይ ኢኻ ገይረ ኣለኹ ዝበልካና ምስዚ ናይ ኮሮና ብምትእስሳር? እወ፣ ሕጂ ብዛ ናይ ኮሮና ሲ፣ ኩሉ ግዜ፣ እንታይ ኢኻ፣ ሰብ ኣብ ምንታይ ኣሎ? ሎሚ የለና፣ ጽባሕ የለናን። ሕጂ እንታይ እዩ? ስስዐ ናይዞም ነጋዶ ገለ ትብል፣ ቁሩብ ኣተሓሳሲባትኒ ሲ፣ ዋ፣ እቶም ሲ ኢለስ ብናቶም ቁሩብ ንእሽተይ ሓንቲ ሓጻር ክሳይ ገይረ ኣለኹ። እንታይ ኢኻ ጌርካ? ደርፊ ማለት እዩ፣ ሕጽር ዝበለት እያ። እስከ ስምዓና። ዘነጋዶ ክፉኣት ግብሪ እንተ ትድክርን፣ ዘን ርጉማት ክፉኣት ግብሪ እንተ ትድክርን፣ ነዛ ሽኮር ህልም ዘብላ፣ ነዛ ቡን እውን ህልም ዘብላ፣ ኣታ ዓደስ ውስኽ ዘብላ፣ ነታ ዘይቲ ውስኽ ዘብላ፣ ዘን ርጉማት ክፉኣት ግብሪ እንተ ትድክር፣ ዘን ርጉማት ክፉኣት ግብሪ እንተ ትድክር። ቢራ ገዛ ወስኽ ዝብላ፣ ቢራ ገዛ ወስኽ ዝብላ፣ ናይ ሽዱሽተ ወስኽ ዝብላ፣ 2 ዓመት ግበር ዝብላ፣ ዘን ርጉማት ክፉኣት ግብሪ እንተ ትድክር። ሳላ ኮረና፣ ሳላ ኮረና፣ ክንደይ ርኢና። ሳላ ኮረና፣ ሳላ ኮረና፣ ብዙሕ ርኢና። መርዓ ለብ ዘበን ትብል ከኣ ኣላ ሓንቲ፣ ምስኣ ቀጽል ኣቢልና። መርዓ ለብ ዘበን ብእግሪ፣ መርዓ ለብ ዘበን ብእግሪ፣ በቕሊ እኳ የላ እተብሪ። መርዓ ኮረና ብእግሪ፣ መርዓ ኮረና ብእግሪ፣ በቕሊ እኳ የላ እተብሪ። ናይ ዓመታት ቃንዛ፣ ናይ ዓመታት ቃንዛ ተደምሲሳ ብኽራይ ገዛ። ነዞም ክራይ ዘጉድሉ ማለት እያ እዚኣ። ናይ ዓመታት ቃንዛ፣ ናይ ዓመታት ቃንዛ ተደምሲሳ ብኽራይ ገዛ። ሕራይ እሞ ዶክተረ፣ ጽቡቕ፣ እቲ ዕላል ናይ ብሓቂ ተኸታተልቲ፣ ኣዛንይዎም ክኸውን ተስፋ ንገብር። ብፍላይ እቲ ናይ ሙዚቃ፣ እቲ ናይ ስነ ጥበብ፣ ኸዓ ንሱ ክትደፍኣሉ፣ ከተበራብሮ በዚ ኣጋጣሚ እዚ ክንላበወካ ንፈቱ። ንሱ ጥራይ ዘይኮነ፣ ዋላ እዚ ናይ፣ ንባዕሉ እዚ ንኻልኢታት ምስሓቕ እውን ቀሊል ነገር ኣይኮነን። ሰብ ሎሚ ክስሕቕ ይደሊ። ብፍላይ ካብ እዚ ዘሎ ናይ ኮሮና እዋን፣ እዋ። ሰብ ከተስሕቐሉ፣ ከተዘናግዓሉ ዓቢ ነገር እዩ፣ ቀሊል ነገር ኣይኮነን። እዚ ሳልሳይ ከኣ እዚ ናይ ቁጽርታት ቴሌፎን ኣብ ኣእምሮኻ ምሓዝ ከም ቀሊል ጌርካ ክውሰድ የብሉን። ንሱ፣ ፍሉይ ተውህቦ እዩ። ሕራይ እሞ ዶክተረ፣ ብስሓቕ ኢና ጀሚርና ዘሎና፣ እስከ ብስሓቕ ክንፋኖ። ሕራይ። የቐንየለይ፣ ዝገበርካለይ ዮናስ፣ ናይ ብሓቂ የመስግን። ኣረ፣ ነዚ መዓንጣኻ ትቆስል ዶ? ይስምዓካ ዶ? ዝኾነ ነገር እንታይ ይስምዓካ? ማለት ዋላ ሓንቲ ኖርማል ስለ ዝለመድኩ ኣነ፣ እቲ እዋ። ፈለማ ቁሩብ ክስታይ የብለኒ። ሎሚ ግን ዋላ ሓንቲ ኖርማል፣ ከም ታሽሙ ደሓን እየ፣ ብዙሕ ኣይሃስየንን እዩ። ኣራይ። እሞ በዚ ኣጋጣሚ ናይ መሰናበቲ ቃል እንተለካ? ኣብ መዕጸዊ ዝኣክል እንታይ ሎሚ ነዚ ዓለምና ኣንጸላልይዋ ዘላ ናይ ኮሮና ቫይረስ ኩልና ኣብ ገዛና ዘለናሉ እዋን ኢና ኢንተርቪው ንገብር ዘለና። ስለዚ ኩሉ ህዝቢ ክጥንቀቕ ኣለዎ። ከምቲ ብሚኒስትሪ ጥዕና ዝወሃብ ለይትን መዓልትን ዝወሃበና ዘሎ ምኽሪ ኣብ ውሽጥን ኣብ ደገን ዘለኹም ኩልኹም ማለት እዩ፣ ብዕቱብ ሒዝኩም፣ ሕራይ እቲ መልከፍቲ ኣሎ እንዶ፣ ግን ከይሞትና ክንወጽእ ካብ ዓለም ቀዳምነት ክንወጽእ ብጥንቃቐ ክንከይድ ይላቦ። ካሊእ፣ ኣብ ውሽጥን ኣብ ደገን ዘለኹም ንዓይ ትፈልጡ፣ ብሃብተኣብ ትፈልጡኒ፣ ብዶክተረ ትፈልጡኒ፣ ንኹልኹም ዕድመን ጥዕናን ሃብኩም ሰላም እብለኩም። ምናልባት ከኣ ከተዕልሉኒ ክትድውሉለይ ተደሊኹም ከኣ ቁጽሪ ቴሌፎነይ 07165113 በዚኣ ደዊልኩም ክትረኽቡኒ ትኽእሉ ኢኹም። ብዝተረፈ፣ ሰላምን ጥዕናን ንኹልና። ናይ ሰሓቕ እዋን ከኣ ይግበረልና። ሓቢርና ንስሕቐሉ፣ ንጻወተሉ፣ ግዜ ከኣ የምጻልና። ሓደ ስም ኣሕዋተይ። ሕራይ እሞ ዶክተረ፣ ንሕና ኸኣ ዕድመን ጥዕናን ንምነየልካ። ናይ ብሓቂ ኣዘናጊዕካና ኢኻ። ብፍላይ እዚ ዘመን ንሪኦ ዘለና ኣብዚ እዋን እዚ ሰሓቕን ምዝንጋዕን ዝድለ እሞ ብስም ተኸታተልቲ ነመስግነካ። የቐንየልና ዶክተረ። ኦኬ፣ የቐንየለይ። ኣነ ኸኣ ነዚ ንእሽተይ ዓቕመይ ፈቲሽኩም መጺኹም፣ ቃለ መጠይቕ ዝገበርኩምለይ ብጣዕሚ የቐንየለይ፣ የመስግነኩም። ሕጂ እምበኣር ናይ መዕጸዊ ንኹልኹም፣ መተዓብይተይ፣ ፈተውተይ ኩልኹም ንሓንቲ ሓጻር ደርፊ ከስምዓኩም። ትማሊ ምሸት ወሪደ ኣብ ከተማ፣ ኣብ ሓንቲ ገዛ ዝረኣኽዋ ጫማ፣ ከም ናትካ እያ ምጽላማ፣ ላዕላ ቆሎ እያ ታሕታ ጎማ። ኣርግጽኒ እንተ ፈትየስ እንታይ ልብሊ፣ እመነኒ ኣደ ማርያም ትኾርምየኒ።